ተሰማዕኪ ሕጂ ምሳሕ ማ ንጋዕ ምሳሕ ክንበልዕ። ንዓ፣ ንዓ፣ ክበልዕ ክሰቲ መጻኹ። ንዓ መኽፈል። ና፣ ወላ ሻሂ፣ በቃ ሻሂ። ንዓ ክበልዕ ክሰቲ መጻኹ፣ ክሰቲ መጻኹ፣ ንዓ መኽፈል። ሰላም ዶ? ስማዕ እስኪ፣ እንታይ ኮንካ ቴሌፎን ምልዓል ኣቢኻኒ? ኣታ ሳሚ ሓወይ፣ እንታይ መስልካ? ኣታ ቴሌፎን ማይ ምስ ኣተወት እንድያ ብምሉእ በቃ እቲ ቴሌፎናት ብምሉእ ተደምሲሱ። ሕጂ ካበይ ምጽእ እሞ ክድውለልካ ኢልካ ትሓስብ? ኣታ ምኽንያታት ኣይተምጽእ። ክንደይ መዓልቲ ኣዊልካ ተታልለኒ? ኣንታ እሞ ስማዕ። ብዝኾነ ሕጂ ገንዘበይ ጥራይ ደልየኒ፣ ሃበኒ ገንዘበይ። ኣታ ሳሚ እንታይ መስለካ? ኣነ ደሞዘይ ዕለት 10 እየ ዝቕበል። ስለዚ ዕለት 10 ዘይትጽበየኒ። ገንዘብካ ክበካ እየ። ገንዘብ ናይ ማቴዝ ከም ዘይበልዕ ትፈልጥ ኢኻ። ኣታ ክንደይ መዓልቲ ዕለት 10፣ ዕለት 10 እናበልካ ተታልለኒ ትኽእል? እታ ወዲ ገንዘበይ ከተምጽኦ ትኽእል ተኾንካ ጽቡቕ፣ እንተዘይኮይኑ ግን ብሓንሳብ ኣለና ደሓን። ኣታ ሳሚ። ኣታ ሳሚ ትበለኒ፣ ከማይ ዓይነት ሰብ ኣይኮንኩን። እታ ናይ ደሓን ድያ ኣሊኻ? እንታይ ኮንካ? ናታይ፣ እዚ ናይ ሓደ ወዲ፣ ሓደ መዓልቲ ዘዕለልካ ወዲ እንዲ። ኣይ፣ ሓደ መዓልቲ። እዛ ወዲ ገዛ ዝነበረ። እንታይ እታ ኮይኑ 20 ግዜ ጢንን ዝብል እያ። እንታይ ኮይኑ እታ ኣብ ካምፕ እንታይ ደም ሰርሑ? ወዲ ጸኒሑ፣ መን ከቢድዎ? ኣጋጣሚ ኣነ ዘይረለዎ ጠቕላላ። ካበይ ከምፅኡ ልጅ በቃ። ጸገም ይብሉ፣ እዚ ናይ ክልተ ስሕበት እኳ ጸገም ዘሎ ኣይኮነን፣ ግን እቲ ተሓሳስቡ እምበር፣ ኣብ ካምፕ ኮይኑ እንታይ ክገብረሉ ዝገንዘብ? ኣሎ። መርሓባ ኣሊ። ሰላም ዲኻ? ገንዘብ ቀሪብካለይ ጽናሕ፣ ጽባሕ ክመጽእ እየ። ያ? ኣታ ስምዓኒ፣ ክንደይ ግዜ ኢኻ ተታልለኒ? ተረዲእካ? ኣነ ንስኻን መራኸቢና ድሕሪ ሕጂ በቃ፣ እተን ገንዘብ ጥራይ ቅርበለይ፣ ጽባሕ መጽየ ክወስደ። ምኽንያታት ኣይተቕርበለይ ሕጂ። ኣታ ወዲ ስምዓኒ፣ ኣነ እዛ ዝብለካ ካልእ ወላ ሓንቲ ክዛረበካ ኣይክእልን እየ። ኣሎ፣ እንታይ እሞ ስራሕ ገለ ትብል? ኣሎ፣ ኣሎ። ኣታ በዚ ሕትይዋ። ተኣምነ ሰብ ዶ ከምዚ ገይሩ ጠልመካ እዩ? እዚ እንዴ ንዓይ ዓርከይ ተን ገንዘብ 17,000 እንዴ። ሕጂ መፂአ ክሰደን እዩ፣ ምሳኻ ይፅንሓ እዚአን ኣለካ ዓርከይ። እዚአን 17,000 እዚአን ትሪአን ኣላ። እዚኣ 7,000 ኣለዋ፣ እዚኣ ከዓ ሓሙሽተ ኣለዋ። እንታይ ትዛረብ ኣለኻ? እንታይ ክገብሮ እዚ ኩሉ ገንዘብ እዚ? ኣነስ እንታይ ክገብሮ እስኪ? በጃ እስኪ እኒኦ ወለድ ገንዘብ እዚ፣ ገንዘብ እዚ ሸይጣን እዩ። ዋ፣ ማልያ ዘይብሉ ገንዘብ ኮፍ ተብለለይ ሓንቲ ደቂቕ። እንታይ ክገብሮ እዚ ገንዘብ እዚ ኣነ? ኣታ ኣሊካ ዓርከይ፣ ካባኻ ሓሊፈ ደኣ መን ይሕዝ ኣለኹ ብሎ። ትሪኦ ኣለኻ እዛ ግዜኻ መገላበጥ ዝበሃል የብለን። በጃኻ ኢለካ እዚ ገንዘብ ሕዞ። ናብ ኣሕዋተይ ከም ዝሰዶ ትፈልጥ ኢኻ። ፍቐዶ እሞ። ፍቐዶ በጃኻ ኢለካ። በጃኻ እኒኦ ወለድ፣ እዚ ገንዘብ እዚ በጃኻ፣ በጃኻ እብለካ ኣለኹ። በጃኻ፣ ብኻልእ ዝኾነ ነገር ክርድኣካ ይኽእል። እዚ ገንዘብ እዚ ግን ፍጹም ክሕዞ ኣይክእልን። ስምዓኒ፣ ኣነ ትፈልጥ ኢኻ፣ እዞም ዓዲ 8 ዓመት ገይርና ሓንቲ መዓልቲ ክንቀሳቐስ፣ ሓንቲ መዓልቲ ሰላም ዘለዎ ደቂ ለይቲ ኣይሕደርና። ግደፍ፣ እዚ ገንዘብ እዚ ሒዝናዮ። ትፈልጥ ኢኻ ናተይ መንቀሳቐሲ ዘለኒ። ይፈልጥ ኣለ ዓርከይ። ግን ትሪኣ ኣለኻ በቃ። ኣነ ኸኣ እንታይ እሞ እገብር? ንዓይ ካብ ኣቕርቡ ተኣሽሙ። ትሪኣ ኣለኻ ግዜ ዝበሃል የብለይን። በጃኻ ኢለካ ፍቐዶ እሞ። ኣብዚ ውሽጢ ወርሒ መፂአ ክሰዶ እየ። ፍቐዶ እሞ እዚ። እዚ ትብሎ ዘለኻ ብጣዕሚ ንዓይ ከቢድ። ስማዕ፣ ማልያ ዘይብሉ ገንዘብ ንዓይ ቀሪብካ እንታይ ክገብሮ ዝኽእል ገንዘብ? ብዝኾነ ዓርከይ ስለ ዝኾንካ እቕበለካ ኣለኹ። ንስኻ ኸኣ ንዓይ ልክዕ ከምቲ ሓልየልካ ዘለኹ ንዓይ ክትሓልየለይ ኣለካ። ጸገም የለን፣ ጸገም ኣብዛ ወርሒ መጺኻ ትወስደን እዘን ገንዘብ ጸገም ማለት። የለን፣ ኣልየን ዓርከይ። እዚአን ክንደይ ኢልካየን? እዚአን 7,000 እንድየን፣ እዚአን ከኣ ሓሙሽተ ኣለዋ ኣብዚ። 200፣ 300፣ 400፣ 500፣ 600፣ 700፣ 800፣ 900፣ 1000። ሓደ፣ ሰለስተ፣ ኣርባዕተ፣ ሸሞንተ፣ ትሽዓተ። እዘን 5,000 ማለት እዩ። እወ፣ እዚአን ከኣ ሓሙሽተ። 5,000 ይኾና ኣለዋ ማለት እዩ። ፍቐዶ። 5,000 ይኾና ኣለዋ። ፍቐዶ፣ ፍቐዶ። ሓደ፣ ክልተ፣ ሰለስተ፣ እዎ። ኦኬ። ልክዕ፣ እዚአን እዚአን ከዓ 5000። ኦኬ። በቃ ወይ። ብሓሙሽተ እንድየን? እዎ፣ እዎ፣ ሓሙሽተ። እዚአን ከዓ ሓሙሽተ ክኾና ዘለዋ ማለት እዩ። ፍቐደን ደሓን። ልክዕ። እዚአን ልክዕ፣ መጨረሻ ኢና። እዚአን ከዓ ሓሙሽተ። ጠቕላላ ኩለን 17 ማለት እዩ። 17,000 ይኾና ኣለዋ ማለት እዩ። ሕጂ ኣብዚ ግበሮ ወላ፣ ኣብዚ ክንኣቱ። እዎ፣ ብኡ እትዎ ወላ። እንካ። ሰማዓከይ ማእለያ ዘይብሉ ገንዘብ እዚ እንታይ ዓይነት ባዕ። እንካ እሞ፣ እዚ። ድሕሪ እዚ መፅና ሓንሳብ፣ ሓንሳብ፣ ሓንሳብ። ዘይወዳእና፣ ዘይወዳእና ኣለና እኮ። እንታይ መስለካ ሰማዓከይ? ፅቡቕ እንድዩ። ሕጋግ ብጣዕሚ ፅቡቕ። እዚኣ እንታይ ደልየ ኣለኹ ሳሚ ዓርከይ? ንስኻ 17,000 ከም ዝሃብካኒ ሎማዓንቲ ማለት እዩ። ፅቡቕ፣ መዝግቦ ብዛዕባ 17,000፣ 7,000 ከም ተቐበልኩ ማለት እዩ። እዎ። ኣብዚኣ ፈሪመልካ ኣለኹ ማለት እዩ። እዛ ፍልዮ እዚኣ ንስኻ ክትሕዛ ኢኻ፣ ኣነ ከዓ ክሕዛ እየ። ሓሓንቲ ፍልዮና ንሕዝ ማለት እዩ። ንስኻ ኣብዚኣ ሕጂ 17,000 ኢልካ ትፍርም ማለት እዩ። እዚኣ ዝሓንጠልካ ዘለኹ ማለት እዩ። ኣታ ኣሌክ ዓርከይ፣ ኣብ ከምዚ ዲና ተባፂሕና? እዚ ኩሉ ዕርክነትናን እምነትናን? ኣነ ወረቐት ክሕዝ፣ ንስኻ ወረቐት ሕዝ፣ በጃኻ ኢለካ እስከ፣ በጃኻ ሕዞ። ዝዓበየ ነገር እኮ እምነት እዩ። ኣንታ ሳሚ ዓርከይ፣ ኣነስ ሕጋዊ ንምዃን እምበር ዘይደሊኻ እኮ ጸገም ዘለዎ ኣይኮነን። እንታይ ዓይነት ካሕዳም ሰብ እዩ እንታ እዚ? ቴሌፎን እስከ ሃበኒ። እንታይ እሞ ትብሎ ተዳራ? ሃባ ዝብሎ እንታይ ብርድኢት ደኣ ኣቢካ እንድዩ። ግን ክዛረቦ ደሓን ክዛረቦ ኣለኒ። ሃባ ቴሌፎኑ። እንታይ እሞ ክትብሎ ኢኻ? ሃባ ደሓን። ዝጎነጽን ገለን ኣነ ኣይኣምንን እየ ብርድኢት። ሎ፣ እንቶም ጎነጽ፣ እንቶም ሓይሊ ድዩስ ከምዚ ገይሩ ጠለመካ ሰብ ደኣ እንታይ ደሊኻ ደኣ እንታይ ክብሎ? 054፣ 83፣ 23፣ 68፣ 5። ኦኬ፣ ሃረ። ዋይ። ሃሎ። ስማዕ እስኪ ንስኻ ዘይገንዘብካ ወሊዕካ ደቂስካ ትሓድር ኣለኻ ማለት ድዩ? እንታይ ዓይነት ካሕዳም ኢኻ እታ ንስኻ? ኣታ ወዲ መን ምዃነይ ጽቡቕ ጌርካ ክትፈልጠኒ ኢኻ፣ ክሳድካ ምስ ጠወኹኻ። ኣታ ወዲ ክሰምዓኒ እምበር ክሰምዓካ ዕድል ዝበሃል የብልካን። እቲ ብእምነት ዝሃበካ ገንዘብ ተመለስካሉ ጽቡቕ። ከምኡ እንተዘይኮይኑ ግን ኣበይ ትውዕል ኣበይ ትሓድር ጽቡቕ ገይረ ስለ ዝፈልጥ ህይወትካ ደልያ ተኾንካ ብሰላም ገንዘብ ትመልሰሉ። ከምኡ እንተዘይኮይኑ ግን ተነሲሕካ ጽንሓኒ። ባይ። ኣታ ነዲኣ ሽኩር ቆልዓ እዚኣታ ኣብ ረብሖ እኳ እያ ዘላ መስለኒ። ዋ፣ እታ ነዚኣ ኮይዳ። ዋይ፣ ፌስቡክ ዝብሉኻ። ኣንታ፣ ዋ፣ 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 ዋ። ተሳታኺ። ኣታ ሜሮን። ኣታ ሎማዓንቲ ዋና ገዛ ክመጽእ እዩ። እስኪ ዕለት 10 ሎማዓንቲ ክፈሉ ኢኻ እስኪ ገንዘብ። ኣታ ኣነ ከዓ ከይሞት ገንዘብ ግራ። ዋ። ስማዕኒ፣ ዕለት 10 እዮም ትቕበል ዝበልካኒ ገንዘብ። ኣብዚ ዘለካ ገንዘብ ናተይ? ስማዕ፣ ኣብዚ ክፈሉ ኢኻ እቲ ገንዘብ። መሊእኻ ክፈሎ። ያላ ባይ፣ ስራሕ ከይደ ኣለኹ። ኣታ ኣነ ከዓ እንታይ መሲሉካ? ኣታ ከይዱ ኣታ፣ ኣታ፣ ኣታ። ኣለይ። ኣታ ዓይኒ ዘይርዳእ ሰብ እዩ እዚ። ገዛ ኸራይ ብለና፣ ከምዚኣ ክነምፀሉ እዩ ኢላ። ሄሎ፣ ኣነ ሕመድ፣ ሰላም ዲኺ? ከመይ ሓዲርኪ? ገና ተሲእና፣ ተሲኡኒ፣ እዎ። ኣለኹ፣ ገዛ ኣለኹ። ክሳይ እንታይ ትገብሪ? ሓደ ቁሩብ ፋካ ኣድልየና ነይረን። ገለ ከም ገለ እባ ግበሪ። ዎ። ባዕ፣ ኣተ ዳኸቲ ጢኒን። ትማሊ ኣዎ ደፊዕኽዮ። እንታይ እሞ ጽባሕ ከዓነ ከፍሎ፣ እንታይ ጸገም ኣሎ ናይዚ? ናይ ሕጂ እንታይ ግበሪ? ከለ፣ ከለ ግደፍዮ እሞ ንሱ ክሳይ ግበሪ። ገዛ ክጽበየኪ እየ፣ ገዛ ምጽኢ። ኦ፣ ቢኒ ኣለኹ። ዳ ደልየኪ ኣለኹ፣ ገዛ ክጽበየኪ እየ፣ ንዓ ጥራይ። ኣተ ዳኸ መሓን ሓንቲ ብለ፣ ገዛ ክጽበየኪ እየ፣ ገዛ ምጽኢ፣ ኣረ። ከስ ባይ። ክልተ። ሰለስተ። ኣነ ሒዘኪ ስጋኺ ስጋኺ ናትኪ ሓይሽ በልኒ ሕጂ ኣቲ ትቕንጠሲ ወገፉ ዓይነይ ሓዘትኪ ሎሚ ሓዘትኪ ልበይ። ሓደ፣ ክልተ፣ ሰለስተ። መጠን ናይ ፍቕርኻ እኳ ግለጸለይ፣ ክትፈልጢ ደሊኺ ዓቐን ናይ ፍትወተይ። መልሲ ዶ ቀሊል እዩ፣ መልሲ ዶ ቀሊል እዩ፣ ኣብ ከምዚ ኣጋጣሚ ክትምልስ ምሕሳብሲ ሕልሚ እዩ እቲ ሕልሚ፣ ሕልሚ፣ ሕልሚ እዩ እቲ ሕልሚ። ሃሎ፣ ሃሎ፣ ማርሽማ በርባይ። ايش مش انا ما خبر شنو على دينا شنو؟ متى خلص من بلغا؟ ايوه مش انا ايوه، ايوه، تابع على دينا شنو؟ انا مش انا اتدا. እንታ ዘይከፍሎ ማለት ድዩ ክሳብ ሕጂ? ኣንታ ሓቂ እንዲ ወና ገዛ ዳ ክዛረብ እያ። ሓቁ እኮ እዩ። ገንዘብ ዘይትኸፍል ኢላ ግድን እዩ ክዛረብ እምበር። እንታይ ዓይነት ህይወት ዘይብሉ ሰብ ኣንታ እዚ? ባዕ! ኣንታ እንታይ እዚ? ኣንታ እንታይ እዚ? ወይ፣ ወይ፣ ወይ። ኣንታ እንታይ? ስማዕ፣ እንታይ ለመንካ ተምዛ ኣትያ? እንታይ ተኾንካ እዚ? እንታይ ኮይንካ እዚኣ? ብጣዕሚ የቐንየለይ፣ የቐንየለይ፣ የቐንየለይ ክብለካ ብጣዕሚ እየ ዘመስግነካ። ኣነ ግን ብእዝነይ ዝሰምዖ ዝነበርኩ ብዓይነይ ርእየዮ። ስለዚ የቐንየለይ ጥራሕ። ዝኾነ መንእሰይ የድልየኒ ምሳኻ። ተረዲእካ ኣሎ? ቢራ እዚ ጸባ እባ፣ ጸባ፣ ጸባ። ጽቡቕ ኣለኻ፣ ንስኻ ሕጂ ትወጸለይ ካብዛ ገዛ። ወላ ሓንቲ ካልእ ነገር የድልየንን ምሳኻ። ማሊክ ዓርከይ፣ ንዓኖ ንስኻ ይኩንካን ህይወት ዘይብሎም ሰባት፣ ኣነ ከማን ምስ ካልእ ሰባት እነብር ነይረ። ስለዚ ብኽብረትካ ተውጽኻለይ ዝሓሸ። ውጸለይ፣ ውጸለይ። ማሊክ ዓርከይ፣ ንዓኖ ተኾንካ። ውጸለይ። ንዓኖ ዘይትርዳእ ተኾንካ፣ እንታይ ጸገም? እንታይ ጸገም? ደሓን ጸገም ዝበሃል የለን። ንዓኖ ብቑርን መስሓይታን ምስ ተሃረፍካ ክርደካ እዩ። ገንዘብ፣ ውጸለይ፣ ውጸለይ። ገንዘብ እንታይ ጸገም? ውጸለይ። ገንዘብ ያኔ ገንዘበይ ገለ ዝነብር ዘለኹ ሪፀ፣ ያላ ውፀለይ፣ ህይወት የብልካ ንስኻ፣ ቀደም ከማን ጌገኛ እየ። ባዕ፣ እንታይ ይበሃል እታ እዚ? እዚ ኩሉ ቢራስ ብገንዘበይ? ሓቂ እንደ ደኣ በላ ዋና ገዛ ደማ ዓፂኑ ቴሌፎን ክብል፣ ሓቁ እኮ እዩ። እዋይ፣ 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 እዋይ። እንታይ ተጨኑ ዘሎ? እንታይ እዩ እዚ? ወድቃ? እንታይ እዩ? እዋይ። በስመ አብ ወወልድ ወመንፈስ ቅዱስ። በስመ አብ ወወልድ ወመንፈስ ቅዱስ። ኣታ፣ ኣይ። ኡፍ። በስመ አብ ወወልድ ወመንፈስ ቅዱስ፣ በስመ አብ ወወልድ ወመንፈስ ቅዱስ። በቃ ገለ ነገር ይረግመኒ ይህሉ እምበር፣ እ? እዚ ወዲ እዚ በቃ ገንዘቡ ከይሃብካ ምንባር ከመይ ገይርና ኢና ክንዕረቕ? ምስ ወዲ እዚ ገለ ነገር ክንጠባበብ ኣለና እምበር። ናብ ዮናስ ዓርከይ እሞ ክድውል፣ ቁሩብ ተማኽረና፣ ካብ ሓደ ርእሲ ክልተ ርእሲ ተሓሹ። እስከ ክንድውለሉ። ንዕስተት። ኣታ እቲኣ ክትገዓረት ኣታ ዘይትቕበል ቴሌፎን እያ። ባዕ። ኣታ መን ኢኻ? ኣታ መን ኢኻ ትብል እያ? እቲ ጽሑፍ እንታይ ድዩ ዘሎ? ኣሌክሳንደር እናበለካስ መን ኢኻ ትብለኒ ንዓይ ትሓተኒ እያ? ኣታ ደቂሰ ጸኒሐ እባ። ሓቂ። ኣይ፣ ኣታ፣ በቃ ደቂሰ ጸኒሐ። ገለ ሸይጣን ጸቂጥኒ በቃ ጽጥ ክብለኒ ጸኒሑ በቃ። ደሓን፣ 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 ከም ትማሊ ዘየለኻ። ሓንቲ ነገር ኣላ ክዕለካ ዝደለኹ ነገር። ጽባሕ ገለ ኣይትመጸንን? እታ፣ እንታይ፣ በቃ ደሓን እስከ በል፣ ንጆን ክድውለሉ እየ። በቃ ሕማቕ ኣሎ ኢልካ ንጆን ነጊርካ፣ በቃ ጽባሕ ሰዓት 9 ኣብ ገዛ ክጸንሐኩም እየ። ኣታ በቃ ክንመጻካ ኢና እዛ ጥራይ በስመ ኣብ ኢልካ ደቅስ ሕጂ። በቃ ደሓን በስመ ኣብ እስኪ ንብልና፣ በቃ በስመ ኣብ እንተኢሉ ተማሂርና፣ እስካ ግዜ በስመ ኣብ ንብል፣ ጸገም የብሉን። በቃ እሞ ልዋም ለይቲ እስኪ። ባይ ባይ፣ ሰብ ትርብሽ ኣለኻ፣ በቃ፣ እዚ ሰብ ድቃስ ከሊእኻ ኢኻ። ባእ። ባይ ባይ። ኣብዚ ወርሒ ዝመን ኸዶ እንዳ ሻሂ ዶ ገለ ዶ ገለ ኢልካ ኦ፣ ሰላም ድዮም? ሰላም ድያ? ኣሌክ እያ። ፍረያ። ሰላም እያ። ዋይ፣ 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 ዋይ። ሰላም ድያ? እንታይ ኣሌክ፣ ዓርከይ? ኣማን ድዩ? ዋይ፣ ዋይ፣ ዋይ። ጥዕና ገለ? ሰላም። ኣታ እንታይ ደኣ ኣለኻ ድያ? ኣሎ፣ ኣሎ። ግርም፣ ግርም። ሰላም። ሰላም እዩ። በርገ። የላ፣ ቤላ። ሰላም ድዩ? ከመይ ከ ሰላም ድያ? ኣምላኽ ይመስገን ሰላም ኢና። ብወገንኩም? ቤላ፣ ቤላ፣ ጽቡቕ ኣለና ኣሌክ ዓርከይ። ያ ዓርከይ። ኣለና ያ፣ ጠፊኻ፣ እ? ጠፊእና ኩላና ተደዋወልና። ክላ፣ ከም ገለ ኢኻ ኮንካ ዘለኻ ኣሌክ ዓርከይ፣ በቃ ናብዚ ምጽዋዕና ሶሪ። ምሻለካ ገዛ ምመጻናካ ነርና፣ ግን ስራሕ ኣላትና፣ ሽውያ ተሃዊኽና ኢና መጺናካ ዘለና። ሓና እንታይ ጸገም ኣሎ? ፍቲ ኮይኑ፣ ፍቲ ኮይኑ ዘሎ እቲ ነገራት። በቃ ደሓን ሕጂ ናብ ጉዳይና ክንኣቱ። እንታይ እዩ ኸ ሙሉእ ለይቲ ድቃስ ከሊእኻና ሓዲርካ ቴሌፎን ዶ ደዊልካ? ኣታ ንባዕለይ ድቃስ ስኢነ ዶ ድቃስ ከሊእኩም ሓዲረ? ምስ ተሸገርኩ፣ ምስ ተጨነቅኩ እንደ ናባኹም ደዊለ። ብጀካ ንስኹም ከኣ ጸገመይ ዝርድእኒ የለን ኢለ እኮ ናባኹም ደዊለ። ይህ እንታይ ድዩ ገጢሙካ? ደሓን ዲኻ ተባኢስካ ድያ? ኣታ ተባኢስካ ዶ ኢልካ? ኣታ ምስ ሳሚ ዝበሃል ምሳይ ዝነበረ ተኣሲሩ ዘሎ ኮለት። ወሳም ዓርካ። ብቴሌፎን እንዲና ተዓጻጺና፣ በቃ ዋላ ሓንቲ ደቂቕ ክንደዋወል ኣይከኣልና። እንታይ ቁሩብ ከ ምኽንያት መባእሲኹም ምስ ሳሚ ደኣ? ምስ ሳሚ መባእሲና ከማን ብትኽክል ኣነ ከም በደለኛ፣ ኣነ በደለኛ ብትኽክል ማለት እዩ። ገንዘብ ናይ ሓደራ ዝሃበኒ ገንዘብ ነይረን፣ ሓደ ቁሩብ ገንዘብ ማለት እዩ። ምስዚ ሜሮን ዝበሃል ትፈልጥዎ እንዲኹም፣ እዚ ምሳይ ዘሎ ሕጂ ማለት እዩ። እዚ መንጢላ ባላ፣ እዚ እንታይ ክንፈልጠሉ፣ ንፈልጦም ፈርቓ። ብዝኾነ ንሱ ሓደ መዓልቲ ሻሂ ንስተ ገለ ኢልና፣ ሻሂ ሰቲና እናተመለስና ከለና ንገዛና እንታይ ይብለኒ? ንእቶ እስኪ ንዛ እንዳ ዓበይቲ ገለ ይብለኒ። ዋ፣ እንዳ ዓበይቲ እንታይ? እንዳ ዓበይቲ ቃና ትምህርቲ መሲሉ፣ እንዲያሞ ሕራይ ገለ ይብሉ። እታ ገዛ ግን ትምህርቲ ዘይኮነትስ ኣንጻር ናይ ትምህርቲ እያ ጸኒሓትኒ። እንታይ እያ ጸኒሓ? እንዳ ቁማር እያ ጸኒሓትኒ። ኣብኣ ምስ ኣተና በጃኻ ገለ ይብለኒ፣ ገንዘብ ኣለቅሓኒ ገለ ይብለኒ። ኖ፣ የብለይን ገንዘብ፣ በጃኻ ኣነ በቃ ገዛ ኣለኒ፣ በቃ ገለ ኢሉ ምሒል መሃሒል 7,000 ይወስድ። እዛ 7,000 ምስ ወሰደ፣ ኣብኣ ከሎ 3 ደቂቕ ከይጸንሓ ቁማር ይብላዕ። ዋዕ! እንታይ ይዛረብ ኣሎ እታ እዚ? እሱ ከይኣክል ከኣ ዝተረፋ ዝነበራ ገንዘብ ሓደ መዓልቲ ሻሂ ሰቲናለን፣ ባው ገለ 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 በቃ ሸተኽ መተኽ ገንዘብ ይጠፋ ማለት እዩ። ኣነ ደልየ ዘለኹ ግን ምስ ሳሚ ዓርከይ ክትዓርቁኒ እየ ደልየኩም ዘለኹ። በጃኹም፣ በጃኹም ሳሚ ዓርከይ ኣታ ዓርቁኒ። ዓርከይ፣ እንታይ ትብል ኣለኻ? እሞ ኸ ካብቲ ትፈትዎ ዓርክኻ ገንዘብ ተቐቢልካ፣ እሞ ኸ ማእለያ ዘይብሉ ገንዘብ። ግን እዚ 17,000 እኮ ኣጥፊኻ ዘላ፣ እንታይ ኣካል ድዩ? ኣሊክ፣ ኣሊክ፣ ቅድም ክትሓስብ ነይርካ። እዚ ምሳኻ ዘሎ እዚ ሜሮን ዝበሃል ጠቕላላ ህይወት ዝበሃል የብሉ። ህይወቱ ዘይመርሐ ከመይ ገይሩ ምሳኻ ክነብር ይኽእል እዚ ሰብ እዚ? እዚ መንጢለ በላዕ እዚ ሲ፣ ኣነ ርእየካ ኣለኹ፣ ኩሉ ግዜ በቃ እንዳ መስተ ጥራይ ኢኻ ትጸንሓኒ ዘለኻ ለንቅነ። ሕማቕ፣ ሕማቕ ኣለኻ በቃ። ኩሉ ነገር ይርደኒ፣ ኩሉ ነገር ተረዲኒ እዩ። ኣነ በጃኹም ዕረቑኒ እየ ዝብለኩም ዘለኹ። ዝሓለፈ ኩሉ ነገር ተረዲኒ። በጃኹም፣ በጃኹም። ኣሊክ ዓርከይ፣ ንሕና ንዓርቀካ ኢና፣ ጸገም ባህ ይብሉ። ግን ቀኒዕኻ ትቐርብ እንተሊኻ ማለት እዩ። ናይ ሳሚ ገንዘብ ኣጥፊኻየን ዘለኻ፣ ብምልአን ክተቕርበልና ክትኽእል ኣለካ ሰብ። ካብኡ ክንዓርቀካ ንፍተና። ንስለ መተዓብይቲ፣ ንስለ ሕሉፍ ህይወትኩም፣ ፍቕርኩም ርኢና ንዓርቀኩም ኢና። ኦ፣ እዚ ክትገብር ኣለካ። እዚ እንተዘይጌርካ ዋላ ሓንቲ ሳሚ እውን ክሰምዓና ኣይክእልን እዩ። ካልኣይ ነገር ንኹሉ መተዓብይቲ ደስ ከማን ኣይብሎን። ብሰንኪ ገንዘብ ተኸሓሒዶም ዕርክነቶም ፈሪሱ ክብለካ ሰብ ከቢድ እዩ። ኩሉ ነገር ተረዲእኒ፣ ኩሉ ነገር ተረዲእኒ ኣሎ። ሕጂ ግን ኣነ እቲ ገንዘብ ካብቲ ኢለ፣ ካብቲ ኢለ ከምፀ እቲ ገንዘብ በጃኹም ንስኹም ተገዲስኩም፣ ተገዲስኩም ሕማቕ እዩ ዘለኹ። ድቃስ ዝበሃል የብልን። ኣነ ዕረቑኒ ኢኹም፣ በጃኹም። ጸገም ባህ የብለን። ኣባኹም ገና ግን፣ እዚ 3 ወርሒ እዚ ዕድል ክንበካ ኢና፣ ኣብዚ ውሽጢ 3 ወርሒ ክተምፅእ ኸዓ። በጃኹም ከምፀ ገንዘብ ካብቲ ኢለ፣ ካብቲ ኢለ ከምፀ። ናይ ብልቢ እዩ ትመስል። ኣታ ናይ ጣዒሲ ብልቢ። ጣዕሳ ትሪኦ እንደለኻ ገጹ እንከለኻ። ኣታ ኣቕላ ምስቶም ለቋምት ዝለመደ ከመይ ገይሩ ክገድፈልካ ትሓስብ ስኻ? ባእ። ንዚ ዝኣክል ገንዘብ በሊዑ ከመይ ኢሉ እዩ ክድቅስ ሰብ እዚ? ኣታ እንድዒ በቃ ካብ ኩሉ ናይ ክሳብ መዓርክና በቃ ባእ። ኣታ ሕጂ ብዝኾነ በቃ ሰብ ጣይ ንኾኖ፣ ወደ ሕጂ ሰብ ደሊ ዘሎ። ደሓር ካበይ ነይርኩም ከይብላ። ከምዚ ኢልካስ ናብራ ኣይኮነን፣ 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 ከምዚ ኢልካስ። መንፈስ ቅዱስ ኣሐዱ ኣምላክ ኣሜን። ኦ እግዚኣብሔር ኣምላኽና፣ ስለቲ ኩሉ ሰናይ ነገር ነመስግነካ ኣለና። ስለቀደስከና፣ ተወለደና፣ ማሕበርና ክትባርኸልና ሰናይ ፍቓድ ናትካ ይኹን። ንዝሞት መንግስተ ሰማይ፣ ንዘለና ሻሂ ማይ፣ ዝጠመየ ዕንግለልና፣ ንዝዓረቐ ዕንግለልና፣ ንዝሓወ መሓረና፣ ዝኣሰረ ፍትሓና፣ ተጸገመ ርወልና፣ ዓድን በረኻን ዘለና ስኒትን ፍቕርን ጸጋን በረከትን ሰላም ቅሳነትን ፈጢርካ ታሪኽና ለዊጥካ ብሰላም ክተኣኻኽበና ሰናይ ፍቓድናካ ይኹን። ማሕበርና ክተዕብየልና፣ ጉባኤ ሃዋርያት፣ ሰማእታት፣ ነቢያት፣ ሰማእታት፣ ቅዱሳን ኣቦታት ጳጳሳት ዝባረካ ጉባኤና ክትባርኸና ሰናይ ፍቓድናትካ ይኹን። ተቐደሰን ተባረኸን መዓልቲ ከተውዕለና፣ ብሰላም ኣውፊርካ ብሰላም ክትመልሰና ሰናይ ፍቓድናትካ ይኹን። ብናይ ኣዴና ቅድስቲ ድንግል ማርያም ኣማላጅነትን ረድኤትን፣ ብናይ ኩሎም ቅዱሳን ሊቀ መላእክት ሓለዋ ፈጣን ተራዳእነት፣ ብናይ ኩሎም ቅዱሳን ሃዋርያት፣ ጻድቃናት፣ ነቢያት፣ ሰማእታት፣ ቅዱሳን ኣቦታት ጳጳሳት ጸጋኦም በረከቶም ቸርነቶም ከይፍለየና ሰናይ ፍቓድናትካ ይኹን። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ወለዓለመ አሜን። በሰላም ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ማርያም ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በኀበ ፍቁርኪ ኢየሱስ ክርስቶስ ከመ ይስረይ ለነ ወኃጢአነ። ብሩክ መዓልቲ ይወፅና። ኦኬ፣ ሓራይ እንታይ ክብላ ማለት እዩ? ሰላም። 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 ኣኮራኹም። ሰላም። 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 ናብዚ ዘምፃእኒ ከዓ ጉዳይ መተዓብይትን ማሕበር እዩ። ርሓቐለይ በጃኻ ኢለካ፣ ገፅካ ክርእየካ ኣይደልን። ኣታ ሳሚ ዓርከይ፣ ኩሉ ነገር ተረዲእኒ ኣሎ። ስለዚ ካብ ልቢ ተበጊሰ ይቕረ ይብለካ ኣለኹ። ኩሉ ነገር ካብ ልዕሊ ይቕረታ ካልእ ነገር ዝብለካ ነገር የለን። በጃኻ ይቕረ በለለይ። ስማዕ፣ ንስኻ እኮ ገንዘብ ጥራይ ኣይኮንካን ጠሊምካና። እዚ ኩሉ ኣባኻ ዝነበረ ዕርክነትን እምነትን እኮ ጠሊምካና። ኣታ ከተምስል ከኣ ሓንሳብ ዘምለከይ፣ ሓንሳብ ዕግርግር ኣይትበሉ፣ ሓንሳብ ዘምለከይ። መጀመርታ እግዚኣብሔር ኣምላኽ ከምዚ ገይሩ ንዘተኣኻኸበና ክብርን ምስጋናን ንዕኡ ይኹን። ማሕበርና ክባርኸልና፣ ብሰላም ኣጀሚሩ ብሰላም ከወደአና፣ ተቐደሰን ተባረኸን ከውዕለና ከኣ ሰናይ ፍቓድ ናቱ ይኹን። ሳሙኤል ወደይ፣ ኣጋጣሚ ኣነ ኣይፈለጥኩን። ኣብዚ ቅሩብ እዋን ምሻላ ናይ መተዓቢት ንተኣኻኸበላ። እወ። በቃ ማባዚ ንዓርኮም። ንኽብሪ መተዓቢት ክብል ይቕረ ክገብረሉ ይኽእል እዩ። ባ፣ እዚኣ ደኣ ጽብቕቲ ሓሳብ እምበር። ጽፍፍቲ ሓሳብ ጠቕላላ። በቃ ባና ንዓርኮም ንኽእል። ካብ ኩሉ ሳሚ ከማን ሽዑ ክሰምዓና ዝኽእል። እታ ቀዳመይቲ ክንገብራ ዘለና ግን ገንዘብ ቅድም ክንቅበላ ንክእል ኣለና። ገንዘብ ተዘይተቐቢልና ነጊሮም ተሰሓሒብኩም ከም ዘለኹም ኣይፈለጥኩን። ሕጂ ኸኣ ፍግም በለ እምበር ኣይተኻዕወን ይብሉ ወለድና። ንሱ ተጋግዩ፣ ጌግኡ ኣሚኑ፣ በደሉ ኣሚኑ፣ ይቕረ በለለይ ይብለካ ኣሎ። ገንዘብካ ሒዙልካ መጺኡ ኣሎ ዝወደይ፣ ይቕረ በለሉ። ኣቱም ሰባት፣ እዚ ሰብ እዚ እኮ ክሒድኒ እኮ እዩ። ጠሊምኒ እኮ እዩ። ከመይ ገይርኩም ከምዚ ዝገበረኒ ሰብ ይቕረ በለሉ ትብሉኒ ኣለኹም? በጃኹም ግደፉኒ። ይቕረ በለሉ፣ ይቕረ በለሉ። ሳሙኤል ወደይ፣ ንዓ እንታይ ኮንካ ኢኻ? ልብኻ ናበይ ተሰዊሩ? ለባም ዶ ኣይነበርካን? እግዚኣብሔር ኣምላኽ ይቕረ በሉ፣ ይቕረ ክበሃለኩም እዩ። ሕድገት ግበሩ፣ ሕድገት ግበሩ፣ ሕድገት ክግበረኩም እዩ ኢሉ እግዚኣብሔር። ሳሙኤል ወደይ፣ መዓስ ደም ተፋሲስኩም? መዓስ ነብሲ ተቓቲልኩም? ደሓር ከኣ ብነብስን ብደምን ዝተፋሰዉ ወለድና እኮ ብሰላም እዮም ዘደቅስዎ። ስለዚ ወደይ፣ እዚ ማሕበርና ቂምን በቐልን ሒዙ ክኸይድ ኣይግባእን። ስኒትን ፍቕርን ሒዝና ክንከይድ ዝግባኣና። ንዝሓመሙ ዝመሓርሉ፣ ዝሓዘኑ ነጸናንዐሉ፣ ዝተጸገሙ ንሕግዘሉ ማሕበር ደኣ እምበር፣ ቂምን በቐልን ሒዝና ክንከይድ ኣይግባእን ዝወደይ። ስለዚ ይቕረ በለሉ፣ ይቕረ በለሉ ሳሙኤል ወደይ። ይቕረ በለሉ፣ ዓበይቲ ኣሕዋትካ እንዳረኣኻ። ንኽብሪ መተዓብይቲ። ደሓን በሉ። ንኽብሪ መተዓብይትን ንሕሉፍ ዕርክነትናን ንኹሉ ነገር ክብል ይቕረ ኢለ ኣለኹ። የቐንየለይ፣ የቐንየለይ ማሕበረይ፣ የቐንየለይ። ዕድመን ጥዕናን ይሃብኩም። ፍልይቲ ዕለት እያ፣ ፍልይቲ እያ፣ ፍልይቲ፣ ፍልይቲ እያ ሎሚ ክብርቲ መዓልቲ፣ ዓቢ ትርጉም ኣለዋ፣ ዓቢ መልእኽቲ። ሰማዓት በዲለካ እንዴ? በቃ ዘሕለፍኮ ህይወት ህይወት ኣይኮነን። በቃ እዚ ዓመት ሙሉእ እዚ ንስኻ ተኣሲርካ እምበር ኣነ ተረቢሸ ኣሕሊፈዮ። ኣታ ኣሌክ ዓርከይ፣ ኣነ እኮ ጠቕላላ ንዓኻስ ከምዚ ትገብረኒ ገሚተዮን ሓሲበዮን እኳ እየ ዘይፈልጥ። ኣታ ትፈልጠኒ ኢኻ፣ እዚ ጠልበል ዓርኪ ተፃዊቱለይ ነብሰይ በቃ። ስማዕ፣ ዓርከይ ዝነበራ ወሲድዋ፣ ንዓኻ ኣፋላልዩኒ። ሕሰቦ በቃ፣ ከመይ በቃ ህይወተይ ሙሉእ እኮ ዘሪግኒ በቃ። ዝኾነ ሳላ እዞም ዓበይቲ ሓቂ ሓይሽ ኣነ እኳ ብጣዕሚ እየ በቃ። ከምኡ እዩ፣ ናይ ሰብ ነገር ኩሉ ግዜ ወዲቕካ ትትስእ፣ ወዲቕካ ትትስእ። ኣነ ግን ሰብ ኣታሊሉኒ፣ ህይወተይ ሙሉእ ኣበላሽዩኒ። ሕጂ ግን ንዓኡ ግሒፈዮ፣ ምሳኻ ህይወተይ ክመልስ ጀሚረ። ቃል ኪዳንና ግን ከም ናይ ቀደም እዩ። ስለዚ በቃ ሳሚ ዓርከይ ብጣዕሚ እየ ዘመስግነካ። ከምዚ ምግባርካ ብጣዕሚ ለባም፣ ወዲ ለባማት ስለ ዝኾንካ።